أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነተርህርህት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዘኽበሮም መጠን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 14 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይሄሉ ዝኽሪ ናይ ጻድቃን ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። በዚ ሎማዓንቲ መጋቢት 14 ወርሓዊ በዓል ናይ ኣቡነ ኣረጋውን ናይ ኣቡነ ክርስቶስ መርዓውን እዩ። በረኸቶም ይሕደረና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 14 ኣረጋውን ፍጹምን ዝኾነ ተጋዳሊ መነኮስ ኣባ ባጥል ዕረፍቱ እዩ። ሰማዕት ኣቡነ ሲኖዳውን በዚ ሎማዓንቲ ዓመት ወዓለም እዩ። ሰማዕት ኣቡነ ሲኖዳ ሃገሮም ግብፂ ብንሕሳ እዩ። ኣብ መጽሓፍ ሰማዕትን ጻድቕን ብምባል ይፍለጡ። ሽኖዳ እንዳተባሃሉ እውን ዝጽውዑ ክኾኑ ከለው ንኣቡነ ገብረ መንፈስ ቅዱስ ወዲ ኣሞኦም እዮም። ሙሉእ ዕድሚኦም ኣብ ገዳም እዮም ነቢሮም። ኣብ መንበር ማርቆስ ተሸይሞም ፓትርያርክነት እንዳገልገሉ እንከለው ኣብ ዘመኖም ከሓዲ ንጉስ መክስሚያኖስ ነጊሱ ስለ ዝነበረ ንክርስቶስ ብምእማኖም ብጣዕሚ ብዙሕ ኣሳቀይዎም እዩ። ከሓዲ ንጉስ መክስሚያኖስ ናብኡ ከም ዝመፁ ምስ ገበረ ኣብ ናቱ ጣዖት ከኣምኑ ሓተቶም። ኣቡነ ሲኖዳ ድማ ብክርስቶስ ከም ዝኣምኑ ምስ ነገርዎ ኣብ ልዕሊ ምድሪ ደሞም ከም ማይ ክሳብ ዝፈስስ ጽኑዕ ግርፋት ኣግረፎም። ዓይኖም ድማ ክወፅእ ቀረበ። ኣብ እስር ቤት ድማ ምስ ደርበዮም ዝተኣዘዘ መልኣኽ መጺኡ ካብ ቁስሎም ፈዊሱ ኣበርቲዑ ገና ከም ዝጋደሉ ነገሮም። ንጉስ ድማ ሞይቶም ምዃኖም ረኣይዎም ኢሉ ንወተሃደራቱ ምስ ለኣኸ ፍጹም ጉድኣት ዘይብሎም ምዃኖም ነገርዎ። ልብሶም ኣውሊቑ ርእዩ ምስ ኣረጋገጸ ግን ዓብይ ስራይ እዩ ብምባል ዘቕዚቖም ክሰቕልዎምን ኣብ ትሕቲኦም እሳት አንዲዶም ከንድድዎምን ኣዘዘ። ነዚ ድማ ኣብ ልዕሊ ኣቦና ገበሩ። ሕጂ እውን ዝኾነ ዓይነት ስቃይ ከምዘይቀተሎም ኣብ ዝረኣየ ጊዜ ደጊሙ ብዙሕ ምሳት ሰቃዮም። መጋቢት 14 ክሳዶም ብሰይፊ ኣቁረጾም። በረኸቶም ይሕደረና ኣሜን። ሐዋርያ ቅዱስ ቶማስ ን7 ዓመታት ዝኣክል ጋኔን እንዳተራኸባ ዘሳቀያ ንሓንቲ ጓል ብተኣምር ከም ዝፈወሳ። ነዛ ጓል 7 ዓመታት ዝኣክል ጋኔን እንዳተረኸባ የሳቀያ ነበረ እሞ ንቅዱስ ቶማስ ድማ ኣብ ዝረኣየቶ ጊዜ ናይ ክርስቶስ ሐዋርያ ብጣዕሚ ካብ ዘሳቀየኒ ክፉእ ጸላኢ ኣድሕነኒ ኢላ ለመነቶ። ቅዱስ ቶማስ ድማ ብምንታይ ምኽንያት ረኺብኪ ከምዚ በላ። ንሳ ድማ ካብ ማሕፀቢ ሻወር ክወፅእ ከለኹ ሓደ ሰብ ኮይኑ ናባይ መጸ። ድምፁ ድማ ቀጢንን በሊሕን እዩ። ብናይ ጓልን ወድን ስራሕ ድማ ብሓደ ንኹንዒ በለኒ። ምስኡ ኣብ ዝደቀስኩ ጊዜ ድማ ኣብ ጊዜ ለይቲ መጺኡ ምሳይ ሓደ ኾነ።
እንደ ሃደምኩ ከአ ኣይገድፈክን መጺኡ የሳቀየኒ ድማ ነበረ እምበር ኣነ ድማ ካብ ጸሎትካ ዝተልዓለ ኣጋነንቲ ከም ዘቐጥቁጥን ከም ትኪ ከም ዝበኑን ይፈልጥ እየ እሞ ጸልየለይ ኣድሕነኒ እውን ኢላ ለመነቶም። ሐዋርያ ቶማስ ድማ ናብ ጎይታናን ኣምላኽናን ኢየሱስ ክርስቶስ ምስ ጸለየ ነቲ ጋኔን ካብኣ ክወፅእ ኣዘዞ። ኣብቲ ግዜ ድማ ብእሳትን ብትክን ኣምሳል ካብታ ጓል ወፂኡ ተበተነ። ብምልክት መስቀል ድማ ኣብ ልዕሊኣ ኣማዕቲቡ ኣረጋግኣ። ስጋ ወደሙ ምስ ኣቐበላ ድማ ናብ ቤተሰባ ክትከይድ ብሰላም ኣፋነዋ። ናይ ሐዋርያ ቅዱስ ቶማስ ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔ ዓለም ይምሓረና። ከምኡ ድማ ናይ ጸላእ ሰናያት ብዕለቱ ብጸሎቱ ብተራዳእነቱ ካብ ኩሉ ዓለምና የርሕቐና ኣሜን። መጋቢት 14 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቶማስ ሐዋርያ፣ ቅዱስ ኣባ ባጥል ትሩፎ ምግባር፣ ኣብ ሓደ ወቕቲ ካብ እስክንድርያ ዝሙት ንምጥፋእ ዝተጋደሉ ጻድቕን ኣረጋውን ኣቦ፣ ቅዱስ ሽኖዳ ሰማዕት፣ ቅዱስ ቄርሎስ ሊቀ ጳጳሳት። ወርሓዊ በዓላት ድማ ኣቡነ አረጋዊ ዘደብረ ዳሞ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሐንስ ጻድቕ፣ ኣዴና ቅድስቲ ነሳሒት። ኣሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና፣ ብጸለቶም መድኃኔ ዓለም ክርስቶስ ይምሓረና ኣሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጓሃን መላእክት ይተአርምልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።